بقت نابتي قال أملاح كن كيدينا قرب جزية وسيد ناس لزلنا مدرخني حوي باستر ستيفانوس كوئي ستيفانوس المدوم እግዚአብሔር ንስኻ ይኹን እግዚአብሔር የሰኒኻ እግዚአብሔር ከም ዝጥቀመልካ ኣእሙ እንተለና ኣምላኽ ሰማይ ንኩላትና ክባርኸና እዩ ዝመዓልቲ እዚ ምክንያቱ ቃሉ ልኢኹ ፅምኢ ስለ ዘለኩም እሞ ጎይታ ዓዚዙ ይባርኩም ተባረኹ ሓራይ ብቐጥታ ናብ ሓወይ እስጢፋኖስ ክፍታ ብላ እሞ መድረክ ንዓኻ መንፈስ ቅዱስ ከዓ ይደግፍካ አሜን ቴንክ ዩ እታ መዝሙር ክንዝምራ ምደለኹ ታዘማሪት ታዝበልኩኻ ኣዳሊኻያ ትኾንካ ሓራይ ሓፍተይ ፋኑስ እታ መዝሙር እዚ ቤት ናትካዩ ቦታው ናትካዩ ድሕሪኡ ናብ ስብከትና ክንከይድ ከም ጸሎትና ጌርና ንዘምራ ካልኦት ከዓ ዓፂና ምስኣ ኮይና ክንዝምራ ንኽእል ኢና እዚ ቤት ናትካዩ ትብል መዝሙር እዚ ቤት ናትካዩ ቦታኡ ናትካዩ ትብል መዝሙር ክንዝምራ ከለና ኩላትና ዓፂና ምስኣ ክንዝምር ንሓተኩም ጎይታ ይባርኽኩም الرئيس ويتا يسوع سلام لكم كلكم مزمر بالخلاتنا هزبيت ناتكايو بطاو ناتكايو نحنا ناتكاينا ناتكايو جيتنا كتكبر تتوكا كل نهدك كتكبر تتوكا كل نهدك نودة سلامو صابت كازلمو مسغانا مسبسة كبر غامنيو لو موين أبزابين أبزح كغعاو كلو زجنغو باغاكرهو إليسان باروتكا مرخت كايفسس لوموين أبزابي درمانات كاينجس بلسان باروتا مرخت كايفسس لوموين أبزابي درمانات كاينجس الزبيت نات كايو بوتاوي نات كايو نحنا ناتكاينا ناتكايو جيزنا تتكبر تتوكا كل نهبت كالونا تتكبر تتوكا كل نهبت كالونا نمسك سلامون تابت كازلمون مسانا مسبسة كبر غامنيو لو موين أبزابي تبزيح كغعاو كلو زجنغو باغاكرهو لسان باروتكا درخت كايفسس لو موين أبزابي درمانات كاينجس بلسان باروتكا درخت كايفسس لو موين أبزابي درمانات كاينجس الزبيت ناتكايو بوتاوي ناتكايو نحنا ناتكاينا ناتكايو جيجنا كتكبر تتوكا كله نهبت كالونا كتكبر تتوكا كله نهبت كالونا وكمسي أبلو سلبو زوسلو وسيغازي صبي بزوح سونالو زنبرو دربيو ترايو زمتي نعغازي صبي سلزلو تمو بلسان ورو غيت كايفسس لو موين أبزابيتي درمانات كايندس بلسان وروتكا برغت كايفسس لو موين أبزابيتي درمانات كايندس
زبيتنا تكايو بطاوي نتكايو نحنا نتكاينا نتكايو بيدنا تكبر تتوقع كله نذكرنا تكبر تتوقع كله نذكرنا يا رواكم ጎይታ ዕዚዙ ይባርኽኪ ሓፍትና ስለዚ ጥዑም መዝሙር ከዓ እግዚኣብሔር ዝተመስገነ ይኹን ቴና ነጌርናያ ግና እግዚኣብሔር ይባርካ ሓራይ ሓወይ እስጢፋኖስ እቲ መድረኽ ንዓኻ ንመንፈስ ቅዱስን ክገድፎ እየ ጎይታ ይደግፍካ ጎይታ ምሳኻ ይኹን እሺ ጎይታ ይባርኽካ ኣሚን ኢለ ተቐቢለ ኣለኹ ፋኑስ ከዓ ድሕሪ ክንደይ ዓመታት ርኤክ ኣለኹ ኣምላኽ ይባርኽኪ ኣሜን ኣብ ገዝኦም ኣብ ዩጋንዳ ጽቡቕ እንጉዶት ጌርና ኣብቲ ቤተ ክርስቲያን እውን ሓቢርና ንዓይ ነርና ኢና ኣሜን ኣምላኽ ተመስገነ ይኹን ብፍላይ ኣብ ክችነር ከዓ ብዙሕ ግዜ ዝመላለሶ ቦታ እዩ ኣምላኽ ይመስገን ዝፈትዎም ኣሕዋት ብዙሓት ኣለዉ ሎሚ ዝዕድል ኣምላኽ ንዝሃበኒ ንኣምላኽ ኣመስግኖ ኣሜን ኣወይ ሳይሞን ብዛዕባ እዚ ክትዛረብ ምስ በለኒ ቅድሚ 4 ሰሙን ብዛዕባ ቅድስና ኣብቲ ናይ ኤሪ ፕሬየር ምህር ነይረ ገና እውን ኣይወዳእኽዎ እቲ ትምህርቲ ግና ነዚ ብፍላይ ንሕና ናይ ቅድስና ምንቅስቓስ ኣመንቲ ኢና ንዝብሉ ግን ፍልይ ዝበለ ምድላው ከድልየኒ ተዳልዩ እቲ ናይ ኣምላኽ ቅድስና ፍሉይ ስለ ዘይኮነ ግና ፍሉይ ምርዳእ ስለ ዘለና ምስ መጽሓፍ ቅዱስ ዝዛመድን ዘይዛመድን ብዛዕባኡ ክንመሃር ኢና እቲ ቅዱስ ጽሑፍና ኣነ ቅዱስ እየ እሞ ቅዱሳን ኩኑ ኣብ ዘላውያን 11:44 ከምኡውን ኣብ ቀዳማይ ጴጥሮስ 3:16 እዩ ድሮ ጸሊና ኣለና ስለዚ ተቐዳመይቲ ነጥቢ ቅድስና ክንብል ከለና ኣብ 3 ከፊለ ኣለኹ ቅድስና መጀመርያ ናይ ልቢ ንጽህና ድሕሪ ቀዳማይ ምውላድ ስለዚ እዚ ሰኢልና ብሃበስ ቀደስ ንወስዶ ዘይኮነ ካብ ምንታይ ኢና ንነጽህ ዘለና ካብቲ ሱር ሓጢኣት ዝኾነ ስለዚ እዚ ናይ ልቢ ንጽህና እዩ ንብሎ ያዕቆብ ብዛዕባ እዚ ጽቡቕ ገይሩ ጠቒስዎ ኣሎ ኣብ ያዕቆብ ቀዳማይ ምዕራፍ 15 እንታይ ይብል ድሓር ትምኒት ምስ ጠነሰት ንሓጢኣት ትወልዶ ሓጢኣት ምስ ተፈጸመ ድማ ንሞት ይወልዶ ስለዚ እቲ ቀዳማይ ሓደ ኣነ ቅዱስ እየ ክብል ከሎ ብንጽህና ናይ ልቢ ድሕሪ ድሕነት ክረኽቦ ዝኽእል ካብቲ ሱር ሓጢኣት ካብቲ ትንቢት ካብ ካልእ ምስኡ ተኣሳሰረን ኣምላኽ የናግፎ ማለት እዩ እታ ካልአይቲ ንቅድስና እትገልጻ ከዓ ሓደ ነገር ቅዱስ እዩ ክንብሎ እንተኮይና ቅዱስ ቦታ ቅዱስ መጽሓፍ ቅዱስ ሰብ ክንብሎ እንተኮይና ምፍላይ ይሓትት ምፍላይ ንኣብነት እዞም ብሪቲሽ ብምንታይ ይፍለጡ ከፋፊልካ ግዛእ ሰይጣንከ ብምንታይ ይፍለጥ ኣሕቢርካ ኣጥፍእ ፍልልየን ረኣይወን ስለዚ እቲ ምፍላይ እንታይ ማለት እዩ ኢየሱስ ክርስቶስ ኢሉና እዩ ኣነ ክፈልእ መጽእ ኣቦ ካብ ወዲ ኣደ ካብ ጓላ ምክንያቱ ናይ ምፍላይ ነገር ኣሎ ማለት እዩ በታ ገፋሕ ዝኸዱ ኩሎም እዮም
ስለዚህ እዚኣ ነሰብህለላ ናይ ሰይጣን መሳርያ ኣሕቢርካ ኣጥፍእ ኩሉ ከም ሻሙ በል ኩሉኻ በትገፊሕ መገዲ ኺድ ምባል እዩ ለዚ ክንጥንቀቕ ይግባአና እቲ ካልኣይ ትርጉም ናይ ቅድስና መፍላይ ኣብ ቀዳማይ ቆሮንጦስ ቀዳማይ ምዕራፍ 30-31 ሓደ ካብቲ ዝጠቐሶ ጥቕሲ ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ ኢየሱስ ኢኹም እንታይ እዩ ዝብል ዘሎ ንስኻትኩም ጽድቂ ዝተዋሃብኩም ቅድስና ዝተዋሃብኩም ናይ ክርስቶስ ሰባት ዝተፈለኹም ኢኹም ይብለና ኣሎ ማለት ስለዚ ቀዳማይ ቅድስና ናይ ልቢ ንጽህና እዩ ምፍላይ ንኣምላኽ እዩ ሳልሳይ ንቅድስና ዝገልጾ ከዓ እቶም ደቂ መዛሙርቱ ናይ ጎይታና ኢየሱስ ክርስቶስ ድሒኖም ነይሮም ግና እንታይ ኢልዎም ሓይሊ ክሳብ ትቕበሉ ካብ ኢየሩሳሌም ኣይትውፁ ስለዚ እቲ ሓይሊ ዘጽንዓና ሓይሊ ዘበርትዓና ሓይሊ ትብዓት ዝህበና ሓይሊ ከዓ ምስ ቅድስና ዝተኣሳሰረ እዩ ስለዚ ሓደ ሰብ ኣነ ቅዱስ እየ ክብል ከሎ ናይ ልቢ ንጽህና ኣለኒ ካብቲ ሱር ኃጢአት ብጎይታና ኢየሱስ ክርስቶስ ድሒነ እየ ተፈልየ ንኣምላኽ ካልእ ንፍቕረይ ዝወስድ የለን ክርስቶስ እዩ ኣምላኸይ ሓይሊ ናይ ኣምላኽ ከዓ ኣለኒ ኢና ንብል ዘለና ኣብታ ካልአይቲ ክንሓልፍ ኢና መኣስ ንቕደስ መኣስ ኢና ንቕደስ ሓደ ሰብ መኣስ ይቕደስ መኣስ ይነጽህ መኣስ ይፍለ መኣስ ሓይሊ ይቕበል ክንብል ከለና ድሕሪ ናይቲ ካልኣይ ግዜ ምውላድና ማለት ድሕሪ ንክርስቶስ ምቕባልና ኣብዚ ብዙሕ ዛዕባታት ኣሎ ገሊኦም ቀሲልና ዘገም ኢልና ኢና ናብ ቅድስና ንበጽሕ መጽሓፍ ቅዱሳዊ ይኮነን እዚ ኣምላኽ ብሃንደበት ተኣኪቦም ከለዉ መንፈስ ቅዱስ ወረዶም እዩ ዝብለና ስለዚ ዘገምታዊ ኣይኮነን ገሊኦም ክንመውት ከለና ኣይኮነን ብመሰረት መጽሓፍ ቅዱስ ኣብዛ ዓለም እዚኣ ከለና ኢና ኣምላኽ ቅዱሳን ክንከውን ዝደልየና ኣብ ወንጌል ኣብ ራእይ ዮሃንስ 14:13 ከምኡ ኢሉ ጠቒሱልና ኣሎ ካብ ሰማይ ከዓ ጽሓፍ እቶም ካብ ሕጂ ብጎይታ ዝሞቱ ምዉታን ብፁዓን እዮም ካብ ሕጂ ኣብዛ ዓለም እዚኣ ከለና ኣይኮን ኢና ንቅደስ ዘገምታዊ ኣይኮነን ምስ ሞትና ኣይኮነን ኣብ ናይ ንሕስሓ ቦታ ምስ ከድና ኣይኮነን ገሊኦም ከም ዝብልዎ ከዓ መጀመርያ ክንድሕን ከለና ሽዑ ተቐዲስና ኢና ኣይኮነን ምክንያቱ ካብ ንኢየሱስ ክርስቶስ ካብ ተቐበልዎስ መንፈስ ቅዱስ ዶ ተቐቢልኩም ዝብል ኣለና ጽሑፋት ስለዚ እዚ መኣስ ንቕደስ ድሕሪ ክርስቶስ ዘድሓነና ኢና ንቕደስ ብዛዕባ እዚ ብዙሕ መረዳእታታት ክንህብ ንኽእል ኢና ግና ዝያዳ እታ ኣብ ዘለዋውያን ዘላ ኣብ ዘለዋውያን ነቲ ሱር ኃጢአት ከም ለምፂ ይቆጽሮ እሞ ኣብታ 14 ምዕራፍ ናይ ኦሪት ዘለዋውያን 14 መጀመርያ እቲ ካህን እንታይ ገብሮ ነይሩ ደም 7 ግዜ ይንጸገሉ ኣብ ዘለዋውያን 14 ካብ 6 ክሳብ 7
ድሕሪኡ እዚ ተምሳል ናይ ምድሓን ኮይኑ ሉግ ዘይቲ ወሲዱ ከዓ የቕርቦ ይብለና ኣብ ዘሌዋውያን 14:12 ስለዚ ክልተ ስራሕ ናይ እግዚኣብሔር ኣምላኽ ክፍጸም ከም ዝኽእል ብደም ገይሩ ይነጽገሉ ድሕሪኡ ከዓ ዘይቲ ተምሳል ናይ መንፈስ ቅዱስ ገይሩ ከዓ ነቲ ከም ሱር ሓጢአት ተምሳሉ ዝኾነ ለምፂ ንዕኡ ከሕውዮ ይኽእል ኣብ ሓድሽ ኪዳን እውን ጽቡቕ መረዳእታ ኣለና ኣብ ግብሪ ሃዋርያት 19:2-4 ከምኡ ድማ ኣብ ግብሪ ሃዋርያት 1:8 መንፈስ ቅዱስ ክሳብ ትቕበሉ ከይትወፁ ዝብል ትምህርቲ ኣብ ሳልሳይ ነጥቢ ኸይድና ኣለና ገለ ካብተን ሓደ ሰብ ተቐዲሱ እዩ ክንብል ከለና ዝያዳ ኣብቲ ናይ ሰንበት ብዛዕባ እቲ ፍጹም ፍቕሪ ክንዛረብ ኢና ግና ናይ ቅድስና ባህርያት ኣለዋ እቲ ትርጉም ጥራይ ዘይኮነስ ባህርያት ኣብ ሓደ ዝተቐደሰ ሰብ ንሪኦ ቀዳማይ እዚ ሰብ እዚ ናይ ውሽጢ ዕረፍትን ቅሳነትን ኣለዎ ዕጋበትን ዕረፍትን ኣለዎ ስለዚ ሓደ ሰብ ዝተቐደሰ ናይ ሓቂ ናብ ኣምላኽ ዝተፈልየ ሱር ሓጢአት ካብኡ ዝረሓቐ መንፈስ ቅዱስ ከዓ ብሓይሊ ዘቃጸሎ ሰብ ናይ ሓቂ ብእግዚኣብሔር ዕጋበት ኣለዎ ኣብ ነፍሲ ወከፍ ኣኼባ ንኣልተር ዝኸይድ ኣይኮነን ኣብ ነፍሲ ወከፍ ናይ ነፍሲ ወከፍ ዶክትሪን ገይሩ ንዕኡ ክርኢ ዝጓየ ኣይኮነን ብክርስቶስ ናይ ሓቂ ጽንዓትን ዕጋበትን ኣለዎ ካልእ ፍጹም ፍቕሪ ኣለዎ እታ ፍጹም ፍቕሪ ብዛዕባኣ ተንቲና ኣብ ዝመጽእ ዘሎ ሰንበት ክንመሃር ኢና ካብ ትንቢት ካብ ንድኻታት ምሕጋዝ ካብ ምዝራብ ቋንቋታት ንላዕሊ ካብ ህያባት ንላዕሊ ናይ ሓቂ ኣብ ፍቕሪ ክርስቶስ ዝተመስከረ ኣለዎ ከምቲ ኣብ ፊልጵ ዝብለና ከዓ ንኣንነቱ ዝሞተ እዩ ሓደ ካብ ባህርያት ኣንነት ናቱ ኣነ ኣይኮንኩን ዝነብር ዘለኹ ይብል ጳውሎስ ኣብ ፊልጵ ቀዳማይ ምዕራፍ ካብ 20-21 እዚ ከዓ ናይ ሓቂ መንነት ናቱ ዝሞተ ሰብ ኮይኑ ስለ ንረኽቦ ክነንብባ ኢና እታ ኣብ ፊልጵ ቀዳማይ ምዕራፍ 20-21 ኢልዋ ዘሎ መልእኽቲ ጳውሎስ ናብ ሰብ ፊልጵ ቀዳማይ ምዕራፍ ንኣይ ህይወተይ ክርስቶስ እዩ ምማቱን ረብሓ እዩ እሞ ከምቲ ሃረርታን ተስፋይን ብገለ ከይሓፍር ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተኮይኑ ወይስ ብሞት ክርስቶስ ብስጋይ ክኸብር እዩ ስለዚ ኣንነቱ ዝተሰቕለ እዩ ስለዚ ሓደ ሰብ እንተደኣኒ ኣብ ሓደ ቦታ ዕግርግር ባእሲ ዝፈጥር ኣልዩ ኮይኑ ነፍሱ ክምርምር የድልዮ ራብዓይ እቲ ዝበልናዮ ሓይሊ ትብዓት ንኣምላኽ ይወሃቡ ኣንነቱ ስለ ዝሞተ ናይ ሓቂ ድፍረት ኣይኮነን ዘለዎ እንታይ ደኣ ትብዓት ኣለዎ ስለዚ ድፍረት ብድዐ ዝኾነ ይኹን መንፈስ ናይ ዘይምግዛእ እዚ ናይ ሱር ሓጢአት ምልክታት እዩ ግና ሓይሊ ናይ ኣምላኽ ይወሃቦ ማለት እዩ ኣብ ራብዓይ ነጥቢ በፂሕና ኣለና እሳ ከዓ ኣነ ተቐዲሰ እየ ክንብል ከለና እሞ ክንጥንቀቐሎም ዝግብኡና እንታይ እዩ ቅድስና ኣምላኽ ንዓና ዝህበና ሓሳብ ናይ ሰይጣን ኣይፍትነናን ማለት ኣይኮነን ወይ ከዓ ሓሳብና ፍሊቲንግ ሞመንት ዝበሃል ሸፈፍ ኢሉ ክሓልፍ እንተደኣ ክኢሉ ኣብ ልብና ሓሳብ ትምኒት ብኣእምሮ ምስ ዝሓልፍ ዘይቅድስና ኣይኮነን ብሰይጣን
ወይ ብተፈጥሮና ክመፀና ይኽእል እዩ ንኣብነት ክገልጽ ከሎ ኣብቲ ዝዳለወሉ ዝነበርኩ መፅሓፍ ሓደ እንታይ ይብል ኣዕዋፍ ኣብ ሃዋህው ብልዕሌኻ ክሓልፋ ክዝምብያ ክትከላኸለለን ኣይትኽእልን ኢኻ ግና ኣብ ርእስና ኣብ ፀጉሩና ቦትአን ክገብራ ክንክልክለን ንኽእል ኢና ስለዚ ሓሳብ ክመፀካ ይኽእል እዩ ግና ኣይተቐደስካን ማለት ኣይኮነን ስለዚ ብዙሓት ክርስቲያናት ምናልባት እባ እዚ ነገር እዚ ከምዚ ሓሲበ ነይረ እንተደኣ እቲ ሓሳብ ናብ ቃሕታ ድሕሪኡ ብፍቓድካ ከዓ ኣብ ነፍስኻ ዘሎ ፍቓድካን ድልየትካን ስምዒትካን ንዕኡ እንተደኣ ዘይግዚእኻዮ እሞ ዘይጌርካዮ እንተደኣ ለሚትካዮ ኣብ መወዳእታ ናትካ ሓጢኣት ጌርካ ማለት እዩ ስለዚ እቲ ኣናቶሚ ወይ ከዓ እቲ ቅርፂ ናይ ሓጢኣት ብሓሳብ ዝመፅእ ደኣ ይኹን እምበር ኣብ ሓሳብ ስለ ዝኣተወ ሓጢኣት ጌርካ ማለት ኣይኮነን ንኣብነት ሄዋን ከምዚ ኢልኩም ድዩ ኢላ ዕላል ምስ ዲያብሎስ ክትገብር ምስ ጀመረት እንተዘይኮይኑ ኣብቲ ቦታቲ ኖ እግዚኣብሔር ኣምላኽ ዝበለና ንሕና ከዓ ካብዛ ንሱ ኣይትብልዑ ዝበለና ኣይንበልዕን እያ እንተትብል እቲ ሓጢኣት ኣይንተፈፀመን ነይሩ ስለዚ ገለ ሰባት ኣለው ተቐዲሶም ከለዉ ምናልባት ሓሳብ ክመፆም ከሎ ዋይ ኣነ ሓጢአ ኢሎም ብዙሕ ግዜ ናብ ስፍራ መሰውኡ ዝኸዱ ግና ሓሳብ ናብ ቃሕታ ካብ ቃሕታ ናብ ፍቓድ ካብ ፍቓድ ናብ ተግባር ካብ ተግባር ናብ ልምዲ ካብ ልምዲ ከዓ ናይ መወዳእታ ናትካ ይኸውን ማለት እዩ ስለዚ እዚ ፍሊቲንግ ሞመንት ወይ ከዓ እንሓስቦ ነገር ክህልወና ከሎ ንሰይጣን ኖ ምሳይ ኣይተዕልል ምሳኻ ሓሸዊ ኣይፃወትን እየ ክንብሎ እዩ ዝግባአና ክንጥንቅቐሎም ዝግባአና ሓደ ካብኦም እዚ እዩ ካልኣይ ቅድስና ካብቲ ንሕና እንቕበሎ ህያባት ንማሕበር ክርስቶስ ዝሃንፅ እምበር ዝፈላለን ዘነኣእስን ምዝኸውን ነቲ ቅድስና የደብዝዞን የምኩኖን ንኣብነት ህያብ ናተይ ቋንቋ ክዛረብ ክኢሎ እሞ እስኻ መንፈስ የብልካን ምባል እዚ ናብ ፍርዲ ስለ ዘእትወና መቕዳስ ኣይኮነን ዘድልየና ንሕና ክንድሕን የድልየና ማለት እዩ ምክንያቱ እቲ ካብ ኣምላኽ እንቕበሎ ህያባት ንምህናፅ ቤተ ክርስቲያን እንተዘይኮይኑስ ንኻልኦት ከነኣእስ ምዝጅምር ነቲ ተቐዲሰ እየ እንብሎ የደምዝዞን የምኩኖን ናብ ምንታይ ከዓ ይመርሕ ናብ ፋናቲሲዝም ወይ ከዓ ናብ ህሉልነት ይሕርእ ንዚ ከዓ ካብ ጋል ኩርዓት ናብ ዝውድቀት እዚ ናብ ህሉልነት ከብፅሓና ስለ ዝኽእል ክንጥንቀቕ ይግባአና ስለዚ ህያባትና ካብ ኣምላኽ ዝወሃብ ህያብ ምንፅብራቕ ናይ ቅድስናና ኣይኮነን እንታይ ደኣ ናብ ኩርዓትን ናብ ህቡብነትን ከመርሕ ስለ ዝኽእል ክንጥንቀቕ ይግባአና ከም ተቐዳማይ ዝበልክዎ ካልኣይ ሳልሳይ ነጥቢ ርኢቶና ብዛዕባ መሰረተ እምነትን ስመያትን ክንፈላለዮ ይግባአና ናይ ሓንቲ ቤተ ክርስቲያን ሕጊ ናይ ባህሊ ነገርን ክንፈላለዮ ይግባአና ያታን ትራዲሽንን መጽሓፍ ቅዱስ ዝብሎን ክንፈላለዮ ይግባአና ሓደ መዓልቲ ኣብ ኣደይ ቦየር ኣብ ኮሎምበስ ቺሊካት ዝበሃል ቦታ ነይረ ክትበፅሓና መፅያ 1990
7 እዩ ሓንቲ ነግራም ዝኾነት ሰበይቲ ኣከዳድንኣ ምስ ረኣየታ እንታይ ኢላ ትሰምያ እዋይ እዛ ሰብ እዚኣ ክንደይ ኣምላኽ ትመስል ሰብ ኣነ ስለ ዝፈልጣ ዝነበርኩ ግን ንደይ ቦየር ክነግራ ኣይ ደለኹን ስለዚ ሓደ ግዜ ንሕና ከምቶም ፈሪሳውያን ኣካይደኦም እኮ ጽቡቕ እዩ ነይሩ ዝዛረብዎ ቋንቋ ግና ምሕረትን ጸጋን ዘይነበሮም ሰባት ስለ ዝነበሩ ብዛዕባ እዚ ብጣዕሚ ክንጥንቀቕ ይግባአና ያታ ትራዲሽን በይኒኡ መጽሓፍ ቅዱስ ዝብሎን ርድኢትና ብመሰረት ናይ መሰረት እምነትን ስመያትን ነቲ ናይ መጽሓፍ ቅዱስ ጉዳይ ናይ ሓቂ ከየህስሶ ክንጥንቀቕ ይግባአና ምክንያቱ እዚ ናብ ፋናቲሲዝም ናብ ህቡብነት ናብ በቃ ካብ ቀይዲ ምውፃእ ክመርሓና ስለ ዝኽእል ነፍስና ክንጥንቀቕ ይግባአና ሓደ ካብቲ ኣደይ ቦየር ከላ ዝገብሮ ዝነበርኩ ነቲ ሚስዮን ባጀት ክተውፅእ ኣብ ገለ ቦታታት ሒዝሃኒ ኸይዳ ነይራ እዚ ወዲ 7 ወርሒ ከሎ ዝወሰድክዎ ቆልዓ እስጢፋኖስ ይበሃል ድሕኡ ክገርመኩም ኣብ ሓደ ናይ ሆሊነስ ቸርች ምስ ከደት ሓንቲ ሰበይቲ እንታይ ትብለኒ ኣብ ታሕቲ ኮይነ መስኪረ ኣምላኽ ከመይ ገይሩ ከም ዘድሓነኒ ወዲ 7 ወርሒ ከሎ ከም ዝተወሰድኩ ኣብ ሚስዮን ከም ዝዓበኹ ሾ እንታይ ትብለኒ ቴሌቪዥን ኣለካ ዲ ትብለኒ እወ ቴሌቪዥን ስለ ዘለካ ንስኻ ኣብ መድረኽ ወፂኢኻ ክትዛረብ ኣይ ፍቀደልካን እዩ እዚ ሕጊ ናይታ ቤተ ክርስቲያን ከም ዝነበረ እንተዘይኮነ እዚ መረዳእታ ናይ ቅድስና በመጽሐፍ ቅዱስ መሰረት ኣይኮነን ስለዚ ሎሚ እግዚአብሔር ኣምላኽ ኣነ ቅዱስ የሞ ቅዱሳን ኩኑ ክብለና ከሎ እንታይ እዩ ዝብለና ዘሎ ብንጹር ተፈለዩ ንጽሑ ሓይሊ ተዓጠቑ ኣብ ጓል ነገር ግዜና ክነጥፍእ እንተደኣ ጸኒሕና ግን ኣብ ንሓድሕድና ንስኻ ቅዱስ ኣይኮንካን ንስኻ ዝተቐደስካ ኢና ዝብል እቲ ዝቅድስ እግዚአብሔር ኣምላኽ እዩ እሞ ኣብታ መወዳእታ ነጥቢ ክንሓልፍ ኢና ናህና ኣርማ እንታይ ይኹን ቅድስና ናይ ኣምላኽ ይኹን እዚ ይጽዋዓና ካብ ዓለምን ጣዖታትን ክንሃድም ተጸዊዕና ኢና ኣብ ዘጸአት ነቶም ካህናት ክቅድስዎም ከለዉ እንታይ ይጽሕፍሎም ነይሩ ካብ ጽሩይ ወርቂ ብሊቃ ግበር እሞ ኣብኡ ከዓ ከም ቅርፂ ማሕተም ጌርካ ኣብቲ ልብሶም እንታይ ጽሓፍ ንእግዚአብሔር እተቀደሰ ዝብል ቅረጸሉ ስለዚ ንሕና ዕላመት ናይ ጎይታና ኢየሱስ ክርስቶስ ኣብ ልብና እዚ ግን ነጸብራቕ ናይ ቅዱስ ህይወት ናህና እንተዘይኮይኑ ብዝለበስናዮን ብዝበላዕናዮን ዝተዛረብናዮን ኣይኮነን ማለት እዩ ስለዚ ኣርማ ናህና እንታይ እዩ ቅድስና ንኣምላኽ ጽዋዓና እዩ ኣብ ዘካርያስ እውን 14 ትንቢት ዘካርያስ 14:10 በታ መዓልቲ እቲኣ ኣብ ቃጽል ኣፍራስ ቅዱስ ንእግዚአብሔር ዝብል ክጽሓፍ እዩ ስለዚ ንሕና ኣፍራስ ናይ ጎይታና ኢየሱስ ክርስቶስ ኢና እሞ ቅድስና ናይ እግዚአብሔር ኢልና ንጉየ የሉና ኣምላኽ
أملاخ حجزنا أب إيري برير بزعبا قدسنا خمهر كله حانت بتعمل جرهز خونة سب انتاي لا تحتت هلا كم يجيرنا إنا مون إحنا نقدس مبار قدسنا ناي أملاخ مصحف قدساوي تقدامي تسقمتي نز قدسنا زي بأمنة إنا نتصبيو نግዚአብሔር أملاخ أننتي نسخا وسدو أدحين كان ننديخا فقره بكان ننديخا فتصفن فقرها بني إلنا قدامي نصبيو بأمنتي ካልኣይ ነዚ ንጽበዮ መኣስ እዩ ከም ዘለናዮ ከም ዘለኹ እመጽእ ምሰድሓንና ኣነ ኣንነተይ ኩሉ ናተይ ሱር ሓጢኣት ኣድሒንካ እስኻ ንቅድስና ክጎይ ቅዱስ ንእግዚአብሔር ዝብል ፈረስ ናትካ ክኸውን ከም ካህን ካብ ጽሩይ ወርቂ ድማ ብሊቃ ግበር እሞ ኣብኡ ከዓ ማሕተም ጌርካ ንቅዱስ ንእግዚአብሔር እተቀደሰ ኢልካ ቀድሰኒ ኢልና ንጸበዮ ንመዓስከ ንጽበዮ ንሕጂ ንጸበዮ ንሕጂ ኢሳያስ መጀመርያ ናይ ሰማያዊ ራእይ ምስ ረአየ እቲ ናይ ካብ ሰማያዊ ራእይ ክርኢ ዝድብዝዞ ዝነበረ ነቲ ንጉስ ዝኣምነሉ ዝነበር ንሱ ክመውት ነይርዎ ድሕሪኡ ከዓ ናይ ሓቂ ናይ ኣምላኽ ቅድስና ምስ ረአየ ዘይንጹህ ምዃኑ ተዛረበ እሞ ብጉጤት ኣምፂኦም ከናፍሩ ቀብዎ እሞ ኣነ ዝርኹስ ሰብ ኢሉ ቅድስና ናይ ኣምላኽ ምስ ረኸበ ናብ ካልኦት ክኸይድ ክኢሉ ስለዚ እቲ ሰማያዊ ራእይ ንናይ ልቢ ራእይ ድሕሪኡ ከዓ ንናይ ካልኦት ኣሕዛብ ክርኢ ገይርዎ ማለት እዩ ስለዚ ብእምነት ንጽበየ እዩ ከም ዘለና ንጽበየ እዩ ንመዓስ ንጽበየ እዩ ንሕጂ እንጽበዮ እዩ ሎሚ ጽዋዓና እዩ እዚ እዩ ካብ ሱር ሓጢኣት ክንናገፍ እሞ ከም ፍቓድ ኣምላኽ ብዛዕባ ቅዱስ ህይወት ክንድህስስ ኢና ንዝመጽእ ዘሎ ማለት እዩ ስለዚ ሎም መዓልቲ ንእግዚአብሔር እንታይ ኢና ንብሎ ኣድሒንካኒ እሞ ኣንነተይ መድሓኒይ ጥራይ ዘይኮንካሲ ጎይታይ ኢየሱስ ክርስቶስ ከዓ ጎይታና ክኸውን ኢሉ እዩ እዛ ልደት እዚኣ መፂ ዘሎ ነብዕሎ ርግጽ ቅድሚ 2000 ዓመት ዝያዳ ኣቢሉ መፂና ኣሎ ስለዚ ቅድስና እንሰብኮ ስብከት ዘይኮነ እንነብሮ ናብራ እሞ ብቅድስና ብሰላም ምስኩል ንቅድስና ንሰላም ምስኩሉ ሰብን ፊንፊን ኢልና ክንጓየለን ከመፍራስ ኮይና እዚ ቅድስና ናይ ኣምላኽ ኢልና መታን ክንከይድሲ ንዕአን ብመንፈስ ናይ ድሕነት ብመንፈስ ናይ ትሕትና ክንናድየን ይግባአና ማለት እዩ ኣምላኽ እዩ ከዓ ዝቅድስ ብእምነት ከም ዝደሓና ብእምነት ከዓ ይቅድሰና ስለዚ ብእምነት ንጽበዮ ከም ዘለናዮ ንጽበዮ ንሕጂ ንጽበዮ እሞ እግዚአብሔር ኣምላኽ ነዚ ቃል እዚ ዶክትሪን ናይ ወስለያን ናይ ኣርሜንያን ኣይኮነን ዶክትሪን ናይ መጽሓፍ ቅዱስ እዩ እቲ ቅዱስ ህዝቢ እዩ ንእግዚአብሔር ኣምላኽ ክወርስ እሞ ብቅድስናን ብሰላም ምስ ኩሉ ሰብን ክንመላለስ እግዚአብሔር ኣምላኽ ባዕሉ ይርዳአና ኣብዚኣ ወዲእ ኣለኹ ጎይታ ይባርኽኩም ኣሜን ጎይታ ዕዚዝ ይባርኽካ ንዓኻ ከዓ ኣሜን ባራይ ክቡራት ሰማዕቲ እቲ መልእኽቲ ብሓባር ንሰምዖ ፀኒሕና እቲ ቅድስና እንታይ ምዃኑ ናይ ልቢ ንጽህና ድሕሪ ቀዳማይ ምውላድ ወይ ከዓ ድሕሪ ድሕነት ምዃኑ ምፍላይ ምዃኑ ሓይሊ ወይ ትብዓት ምርካብ ምዃኑ ገለ ካብቲ ተጠቂስልና ዘሎ እሞ
እስከ ንገዛእ ርእስና ንፈትሻ ንገዛእ ርእስና ንረኣያ እንደገና ከዓ ኣብቲ ባህርያት ናይቲ ቅዱስ ሰብ ከዓ ብዙሕ ተጠቂስልና ኣሎ ናይ ውሽጢ ዕረፍቲ ኣለዎ ፍጹም ፍቕሪ ኣለዎ ኣንነቱ ዝሞተ ዝተሰቕለ እዩ ሓይሊ ወይ ትብዓት ዘለዎ እዩ ድፍረት ዘይኮነስ ሓይሊ ወይ ትብዓት ዘለዎ እዩ ክንጥንቀቐሎም ዝግባአና ነገራት ከዓ ተማሂርና ፈተና ሓጢኣት ኣይኮነን ምክንያቱ ሓሳባት መፂካ በታ ናይ ዑፍ ኣብነት ተዋሂብና ኣሎ ስለዚ ፈተና ክመፀና ከሎስ ፈተና ኮይኑ ክተርፍ ክንቃወሞ ፍቓድና ከይንህቦ ዝብል ትምህርቲ ተማሂርና ከምኡውን ህያብና ንካልኦት ከነናእሰሉ ወይ ንካልእ ረብሓ እንተደኣ ኮይኑ ንቅድስና ኣየንፀባርቕን እዩ ንኩርዓት ናብ ትዕቢት ንትሕዚ መርሓና ኮይኑ ናብ ውድቀት እዩ ዘምፃና እሞ እዚ ቅድስና ኣይኮነን ወይ ከዓ ንቅድስናና ይብርዞ እዩ ቀፂሉ ዝረኣናይ እዚ ተባህለልና ርእይቶና ብዛዕባ መሰረት እምነት ወይ ከዓ መሪሕ እምነት ሕጊ ቤተ ክርስቲያን ባህሊ ምስ መፅሓፍ ቅዱስ ፈላሊና ክንፈልጦ ከም ዝግባአና ኣዝያ ሓንቲ ፅብቕቲ ኣብነት ዝሃበና ፅቡቕ ተኸዲና ምስ ረኣየታ ማዘር ቦየርሲ እዚኣሲ ንኣምላኽ ትመስል ቅድስቲ ሰበይቲ እያ ኢላ ሓሲባ ማለት እዩ ከምኡ ኢላ ተዛሪባ ግና ኸ ኢሉ ሓውና እስጢፋኖስ ከም ዝገለፀልና ሓንቲ ነግራም ሰበይቲ ከም ዝነበረት ዘይተቐደሰት ባህሪ ዘይተቐደሰ ባህሪ ከም ተርኢ ዝነበረት ነጊርና ከምኡውን እቲ ሓደ ዘይቅበሎ ንብረት ስለ ዘለካ ኣይተቐደስካን ማለት ኣይኮነን እውን ኢልና ምክንያቱ ምናልባት ቴሌቭዥን ምህላው ስታ ኣይትቅበሎን ነራ ኮይና እታ ሰበይቲስ ቴሌቭዥን ተደኣ ኣለካ ኮይኑስ ኣይተቐደስካን ቅቡል ኣይኮንካን ኣብ መድረክ ወፂኻ ክዲብ ኣይትኽእልኒ ኢኻ ክትዛረብ ኣይትኽእልኒ ኢኻ ኢላቶ ማለት እዩ ስለዚ ብነገራት ዝዕቀን ኣይኮነን ቅድስና ንፅህና ናይ ልቢ ከምቲ ትርጉም ተዋሂብና ዘሎ ስለዚ ኣርማና ቅድስና ንኣምላኽ ክኸውን ከም ዘለዎ ቅድስና ንእግዚኣብሔር ክኸውን ከም ዘለዎ እዚ ቅድስና እዚ ከዓ ብእምነት ኢና ንፅበዮ ከምቲ እቶም ደቀ መዛሙርቲ 120 ዝኣኽሉ ኣብ ግብረ ሃዋርያት እነንብቦ ብእምነት ብፀሎት ዝተፀበይዎ ንሕና ከዓ ብእምነት ክንፅበዮ ከም ዝግባአና እዩ ክቡራት ሰማዕቲ ስለዚ እግዚኣብሔር ዝተመስገነ ይኹን ነዚ መልእኽቲ እዚ ስለ ዝሃበና ኣዝና ነመስግኖ ብፀሎት ክንዛዝሞ ኢና ምናልባት ኣብ መንጎና ፀሎት የድልየኒ እዩ ዝብል ተሎ ክፅሕፍ ይኽእል እዩ ኣብ ዝኾነ ግዜ ክንፅልየሉ ንኽእል ኢና እግዚኣብሔር ዝተመስገነ ይኹን ሕጂ ግና ሓቢርና ክንፅሊ ኢና ምናልባት ሕቶ ወይ ሓሳብ ተሊና ግን ኣብታ ናይ ሰንበት ከነቕርቦ ንኽእል ኢና ኣብኡ ሕቶ ወይ ሓሳብ ኣለኒ ኢልና እንድሕር ኣብ ርእይቶ ፅሒፍና እቲ ዘለና ሕቶ ኣብኡ ክቐርብ ይኽእል እዩ ስለዚ ኣብቲ ኮመንት ትሕቶ ክትፅሕፎ ትኽእሉ ኢኹም ብዛዕባ ቅድስና ዘለኩም ሕቶ እግዚኣብሔር ይባርኽኩም ስለምክትታልኩም ሕጂ ግና ፀሊና ክንውድእ ኢና ተመስገን ቅዱስ እግዚኣብሔር ኣምላኽና ምሳና ፀናሕካ ነመስግነካ ኣለና ቅድስና ንኣምላኽ ቅድስና ንእግዚኣብሔር ዝብል ጭርሖን ዕላማን ክህልወና እግዚኣብሔር ክትረድኣና ንልምነካ ኣለና ወኣምላኽ ንልቢ ነብሲ ወከፍና ንስኻ ተዛሪብካዮ ኣለኻ ሚዒድካና ኣለኻ መኺርካና ኣለኻ እሞ እግዚኣብሔር ኣምላኽ ብቅድስና ብንፅህና ብፅሩይ ሂወት ክንመላለስ ኩላትና ክትረድኣና ንልምነካ ኣለና ተሪፉ ዘሎ ሰዓታትን ግዜን በዚ ነገራት እዚ በዚ ሓሳብ እዚ በዚ ቃል እዚ ክንሓስብ እግዚኣብሔር ንኩላትና ክትረድኣና ንልምነካ ኣለና ብሩኽ መንፈስ ቅዱስ بدم يسوع كريستوس جيركا نحلنا كموت جبري تنصحه كبسور حتيات التنصحه نسخة خامو بروح منفس قدوس عدل كلنا عخان هبكا أبي هوت حواتي نحاتي أبي هوت كلهم زسمع وزلون زمل اختزي إجزاء دحري مدحانهم إجزاء أملاح ملأت منفس قدوس صوري لبي صوري هوت كلهم كمتي مزمور داويت 50 حدا تتقيسو زلو وأملاخ صوري لبي فتقر اللي صنع منفس كأوش يحدث كبلو
እግዚአብሔር በዚህ መልእክት ዝጌርካ ክትዛረብ ንልምነካ ኣለና ንልብ ነብሲ ወከፍና ባርኮ እግዚአብሔር ተባረኸ መዓልቲ ጌርካልና ኣለካ እሞ ተሪፉ ዘሎ ሰዓታትን ግዜን ከዓ ምስ ነብሲ ወከፍና ኩን እግዚአብሔር ኣብ ዘለናዮ በረኸትካ ኣብ ልዕልና ክፈስስ ንልምነካ ኣለና ቃሉ ልኢኹ ኣሕወዮም ካብ ጉድጓዶም ኣናገፎም ከም ዝብል ቃልካ እግዚአብሔር ካብዚ ሱር ሓጢኣት ካብዚ ትዕቢትን ኣንነትን ክቕተል ዘለዎ እግዚአብሔር ኣምላኸይ ኣብ ሂወትና ዘሎ ስጋዊ ትምኒት ካልእ በብዓይነቱ ብሓይሊ መንፈስ ቅዱስ መታን ክግዛእ እግዚአብሔር ኣምላኽ ንኩላትና ስኻ ትረዳእና ንልምነካ ኣለና ብሩኽ መንፈስ ቅዱስ ኩሉ እዚ ቃላት እዚ ኣብ ሂወት ነብሲ ወከፍና ሚኢት ክፈሪ ካብ ኩሉ ክፉእ ድማ ክትሕልወና ናባኻ ንቐርብ ኣለና ብሩኽ መዓልቲ ግበረልና ብስም የሱስ ኣሜን ወይታ ዕዚዝ ይባርኽኩም ተባረኹ እዚኣ ወዲእና ኣለና